ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብዚ ናይ ሎሚ ሒዝናዮ ዘለና ጉዳይ ኣብ ዘተ ኣብ ዞባ ማእከል ሞያዊ ስልጠናታት ዝህባ ትካላትን ንጥፈታትን ዘተኮረ ክኸውን እዩ። ኣብዚ ኣልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ካብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ናይ ብሕቲ ሞያዊ ስልጠናታት መምህር ሃይለስላሴ ገብረየሱስ እዩ። መምህር ሃይለስላሴ፣ እንኳዕ ደሓን መጻኻ። እንኳዕ ደሓን መጻኹም። ሕራይ፣ ከምዚ ክጠቕሶ ዝጸናሕኩ፣ እዚ ኣብ ዞባ ማእከል ዝተፈላለያ ናይ ብሕቲ ሞያዊ ስልጠናታት ዝህባ ትካላት ኣለዋ እሞ፣ ስለዚ ነዘን ትካላት እውን እዚ ናትኩም ኣሃዱ እዩ ዝከታተለን። ስለዚ ዕማም ናይ እዚ ኣሃዱ ምክትታል ብሕቲ ሞያዊ ስልጠናታት እንታይ እዩ ብዝብል መደብና ክንጅምሮ። የቐንየለይ ነዚ ዕድል ስለ ዝሃብኩምኒ። እዚ ኣሃዱ ናህና ነዘን ሞያዊ ትካላት መጀመርያ ካብ ፍቓድ ጀሚሩ ናብ ዝምልከቶ ናይ ሚኒስትሪ ንግድን ኢንዱስትሪን ብደረጃ ጽላት ደገፍ ዝህበን ንሱ እዩ። ብቕዓት እንተዘይብለን እውን ተቃውሞኡ ዝገልጸሉ እዩ ማለት እዩ። ብዘይካዚ ምስ ተፈቕደለን ስራሕ ምስ ጀመራ፣ ስርሐን ከመይ ከም ዝከታተላ፣ ተምሃሮ ከመይ ከም ዝቕበላ፣ እቲ ናይ ግዜ ስልጠና እውን ክሳብ ክንደይ ከም ዝኸይድ ብመምርሒ ይከታተልን ማለት እዩ። እቲ መምርሒ እውን ኣብ ኢደን ኣሎ ማለት እዩ። ነቲ መምርሒ ይከታተላ ማለት እዩ። እዚ ናህና ትካል ድማ ሱፐርቫይዘራት ኣለዎ። በብእዋኑ ብመደብ ብስርዓት ናብቲ ትካለን እናኸደ ይከታተል እዩ። ትምህርቲ ከመይ ይወሃብ ኣሎ፣ ናይ ተምሃሮ ህላዌ ከመይ ይኸይድ ኣሎ፣ እቲ ዝወሃብ ትምህርቲ እውን ብውጥን ክኸይድ ከም ዘሎ ነቲ ውጥን እውን ይምልከት እዩ። ከምዚ እናገበረ ቀጻሊ ሞያዊ ደገፍ ይህብ። ኣብቲ ምሕደረአን እውን ዝመሓየሽ እንተልዩ እውን የመሓይሽ ማለት እዩ። ሕራይ፣ ጽቡቕ። መምህር ሃይለስላሴ፣ ብፍላይ እስኪ እዘን ትካላት ከመይ ዝኣመሰላ እየን? ኣብ ምንታይ ዘተኮረ እየን ትምህርቲ ዝህባ? እቲ ስልጠናታት ብዙሕ እንድዩ። ኣብዚ እዋን እዚ ሕጂ እንድሕር ርኢናዮ እናወሓደ ከይዱ እምበር ክሳብ 22 ስልጠናታት ኣሎ። እዚ 22 ስልጠናታት ኣብ ቴክኒክን ሞያን ዝስልጥና ሓደ ሽዱሽተ ኣለዋ ማለት እዩ። ምስ ኮምፒውተርን ምስኡ ካልእ ዝተሓሓዝን እውን ሓደ ሸውዓተ ዝኾና ኣለዋ። ኣካደሚያዊ፣ ንግዳዊ፣ ምምሕዳራዊ እውን ከምዚ ቋንቋ፣ ኣካውንቲንግ፣ ምሕደራ ገለ ዝምህራ፣ ስነ ጥበብ እውን ድራማ፣ ስእሊ፣ ሙዚቃ ዝምህራ ኣለዋ። ኣብ መጨረሻ እውን ዘቤታዊ ስነ ፍልጠት እንብሎ ምድላው ምግቢ፣ ስፌትን ቅዲ ክዳንን፣ ስነ ጽባቐ ጸጉሪ ርእሲ ዝምህራ ኣለዋ ማለት እየን። ሓደ ኣርባዕተን እዚአን ብድምር ሓደ 22 ስልጠናታት ወይ ድማ ንጥፈታት ትምህርቲ ዝካየድ ኣሎ ማለት እዩ። እዚ 22 ንጥፈታት ኣብዚ ሕጂ እዋን ኣብ 44 ሞያዊ ስልጠናታት ይካየድ ኣሎ ማለት እዩ። ሕራይ መምህር፣ ብፍላይ እዘን 44 ሞያዊ ስልጠናታት ዝህባ ትካላት ማለት ተደኪነናሉ ዘለዋስ ኣብ ማእኸል ከተማ ጥራይ ዝኾና፣ ኣብ ንኡስ ዞባ ማእኸል ከተማ ጥራይ ዝተደረታ መስላ እሞ እንታይ እዩ እቲ መለክዒታቱ? እወ፣ እቲ ፍቓድ ዝሓታ ይመጻ እንድየን። እንተስተብሂልናለን ግን መብዛሕትአን ብምሉኣተን ካብ ከተማ ኣስመራ እየን። እምበር ዞባ ማእከል ክበሃል ከሎ ሲ ናቱ ንኡሳን ዞባታት ኣለዎ እንድዩ። ከም ጋላ ነፍሒ፣ በሪኽ፣ ሰረጃኣ። እዚ ስልጠና እዚ ግን ገና ኣብኡ ኣይተኣታተወን ዘሎ። ኣብዛ ኣስመራ ክንርኢ ከለና ግን ኣብ ማእከል ከተማ ጥራይ 28 ኣለዋ። ኣብ ገዛ ባንዳ ሸውዓተ፣ ኣብ ገጅረት ሽዱሽተ፣ ኣብ ቲራቮሎ ሽዱሽተ፣ ኣብ ኣኽርያን ዕዳጋ ሓሙስን ግን ሓሓደ። ስለዚ እቶም ዘወፍሩ እውን ሲ ኣብዚ ማእከል ከተማ እዮም ዝኸፍቱ ዘለዉ እምበር ኣብቲ ዝርግሒኡ ሲ ፋሕ እንተዝብል ምሓሸ ንብል። ኣይተገብረን ግን ከምኡ ክሕሰበሉ ግን ተስፋ ንገብር። ብፍላይ እስኪ መምህር ኣብ ኣፍራይነተን ወይ ክንደይ ቁጽሪ ተምሃሮ እየን ዓመታዊ ዝሕዛ ክንርእዮ ተኾይንና ኣብቲ ገምጋመን እስኪ ንርኣዮ። ነፍሲ ወከፍ እዘን ዝበልናየን ሞያዊ ስልጠናታት ዝህባ 44 ትካላት። እወ። ኣብቲ ቁጽሪ ተምሃሮ ክንርእዮ ከለናስ ክንደይ ዝኣኽሉ ተምሃሮ እየን ዘውጽኣ ዘለዋ? ይቕሬታ። ሕጂ ኣብዚ ናይ ቀዳማይ ፍርቂ ዓመት እንድሕር ርኢና፣ ኣብ እዘን 44 ኣብያተ ትምህርቲ በዘን 22 ንጥፈታት ክመሃሩ ዝተመዝገቡ ሓደ 5362 ኣለዉ። 5362። ሕራይ፣ እዚ ቁፅሪ እዚ ኣዝዩ ዓብዪ እሞ፣ ስለዚ እቲ ኣፍራይነተን ክንሪኦ ከለና፣ ክንዲ ዝኣክል ተምሃራይ ዝሕዛ እንተኮይነን ሲ፣ እቲ ናተን ኣፍራይነት ከመይ ንግምግሞ ከም ሓደ፣ ከም ጨንፈር ሚኒስትሪ ትምህርቲ ዞባ ማእከል? ኣፍራይነተን ክንምልከት ከለና፣ መጀመርያ ሙያ የጥርዩ ኣለዎ እቶም ሰባት። ሙያ ጥርዮም ድማ ኣብ ስራሕ ይዋፈሩ ማለት እዮም። ነብሶም ይኽእሉ፣ ስድርኦም ይሕግዙ፣ ኣብቲ ናይ ሃገር ልምዓታዊ መደባት እውን ይሳተፉ እዮም፣ ኣበርክቶ ኣለዎም ማለት እዩ። ከም ንሪኦ ሕጂ ብዙሓት ኣብ ስራሕ ክጥቀምሉ ንርኢ። ናታቶም ትካል ክኸፍቱ እውን፣ ዝኸፍቱ እውን የጋጥሙና እዮም። ብዘይካዚ እውን ተቖፂሮም ዝሰርሑ ኣለዉ። ብፍላይ ሕጂ ኣብዚ ናይ ዘቤታዊ ስነ ፍልጠት ዝበሃል ከም ምድላው ምግቢ፣ ስነ ፅባቐ ፀጉሪ ኣብዚ ተማሂረን እየን ስራሕ ዝኸፍታ ዘለዋ መብዛሕተን። ሕሉፍ ሓሊፍወን ዋላ ኣጋይሽ ነስመራ ዝገሻ ካብ ደገ ዝመፃ እውን ነዚ ናይ ስነ ፅባቐ ፀጉሪ ገለ ተማሂረን ናብቲ ቦታአን ዝምለሳ ኣለዋ፣ ይጥቀማሉ፣ ስራሕ ይረኽባሉ እውን ይበሃል። ስለዚ ሲ፣ ንስራሕ ሞያ ከተዕጥቕ ከለኻ ሲ ንስራሕ እንድዩ፣ ስለዚ ኣበርክቶ ኣለዎ እየ ዝብል ኣነ። ብቁፅሪ ደቂ ኣንስትዮ ክንሪኦ ከለና ኸ፣ ብፍላይ ካብዚ 5362 ኦኬ፣ ክሳብ ክንደይ? ካብዘን 5362፣ 3008 ደቂ ኣንስትዮ እየን ካብዘን ዝተመዝገባ፣ 56.1 ሚእታዊት ማለት እዩ። ደሓር ካብቶም ትምህርቶም ዘጠናቐቑ እውን እንድሕር ርኢና፣ ካብዞም 5362፣ 4060 እዮም ትምህርቶም ወዲኦም። 2220 ደቂ ኣንስትዮ እየን። እተን ዝወድኣ ሕጂ 54.7 ሚእታዊት ደቂ ኣንስትዮ እየን። ስለዚ እቲ ተሳትፎ ናይ ደቂ ኣንስትዮ ኣብዚ ሞያዊ ስልጠናታት እውን ኣብ ጽቡቕ ደረጃ እዩ ዝርከብ። ሕራይ፣ ኣብቲ ሱፐርቪዥን እንተመጺና፣ ብፍላይ ከም ጨንፈር ሚኒስትሪ ትምህርቲ ዞባ ማእከል ናይ ሱፐርቪዥን ዓቕምና ኣብ ልዕሊ ዘን 44 ንብለን ዘለና ሞያዊ ስልጠናታት ዝባ ትካላት እንታይ እንታይ ዓይነት ስራሓት ኢና ነካይድ? ኣብ ከክንደይ ከይድና ክንከታተለን? ሰሙናዊ መደባት ኣለና። ንበጽሐን ኢና። ዳርጋ ኣብ ወርሒ ሲ ሓንቲ ቤት ትምህርቲ ሲ ክልተ ግዜ ወይ ሰለስተ ግዜ ትረአ ኣብ ወርሒ። ስለዚ እቶም ዘለና ኣባላት ኣርባዕተ ሱፐርቫይዘራትን ሓደ ሓላፊን ኢና ዘለና። ነናህና መደብ ኣለና ንኸደን። ሕጂ ኣብኡ ናህና መብዛሕትኡ ምምሕዳራዊ ደገፍ እዩ። ምኽንያቱ ናይ ዝኹሉ ሞያ ስልጠና ክትሕዝ እውን ኣጸጋሚ ስለ ዝኾነ፣ ኣብቲ ምምሕዳራዊ መዳይ ሰዓታት ምኽባር፣ ንተምሃሮ ብግቡእ ምእላይ፣ ብኩራት ምቁጽጻር፣ እቲ ዝድለ ስልጠና ኣብቲ ግዜ ተመዲቡ ዘሎ ድማ ብጽቡቕ ምክያዱ ክነረጋግጽ ንፍትን ማለት እዩ። ሕጂ ብፍላይ እቲ ድህቦ ዓይነት ትምህርቲ ምስ ዝመሳሰል ክህሉ ክእል እንድዩ? እቲ መምርሒ ናይ ትምህርቲ ግን ማንዋል ኣለዎ እንድዩ? እዚ ኸ ብኸመይ ትከታተልዎ? ጽቡቕ። ማእከላይ ንኹለን ዘገልግል ዝተዳለወ የለን ክሳብ ሕጂ፣ ግን ከይተሓሰበሉ ኣይተርፍን እዩ። ኣብ መስርሕ ይህሉ እየ ዝብል ኣነ። ምኽንያቱ ንዕኡ ዝከታተል ዝለዓለ ኣካል እውን ናይ ሞያን ቴክኒክን ቤት ጽሕፈት ስለ ዘሎ፣ ዝሓስበሉ ዘሎ ይመስለኒ። እቲ ቴክስት ዝጥቀማሉ እቲ ማንዋል በበይኑ ይኹን እምበር ትሕዝትኡ ሓደ እዩ። ሕጂ እቲ ዱሬሽን እውን እቲ ግዜ ናይ ስልጠና እውን ኣብ በዓል ኮምፒውተር 3 4 ወርሒ ይወስድ፣ ኣብ ምድላው መግቢ ክሳብ ዓመት ይወስድ፣ ኣብ ቅድን ስፌትን ቅዲ ክዳንን ድማ 2 ዓመት ኣቢሉ እዩ ዝወስድ። ስለዚ ጽቡቕ ከይዱ ኣሎ። ኣብ ስራሓት ይዋፈሩ ኣለዉ ሰባት፣ ነብሶም ይኽእሉ ኣለዉ ኢና ንብል። This was the first seas early modern humans ever saw. That's fantastic. Fine, yeah. lads, this is odd. It's uncharted territory, particularly under the water. This place is like solid gold mine. I mean, this is a gold coral. It's probably one of the most exciting dives of my life. ሕራይ መምህር፣ ብፍላይ ብኸመይ እየን ተምሃሮ ዝቕበላ ኸ? እዚ ዝኣመሰለ 5362 ቁፅሪ የምህራ ኣለዋ እዘን ሞያዊ ስልጠናታት እሞ፣ ስለዚ ብኸመይ እየን ተምሃሮ ዝቕበላ? ዝኾነ ሰብ ድዩ ከይዱ ክምዝገብ ዝኽእል? እንታይ እቲ መለክዒታት ወይ ረቋሒታት? ፅቡቅ ሕቶ። ሕጂ ብመሰረት መምርሒ ሚኒስትሪ ትምህርቲ እዚ ናብዘን ሞያዊ ትካላት ዝኣቱ ሰብ ሕጂ እቲ ትምህርቲ ኣብ ክልተ ክንፈልዮ ንኽእል፣ መባእታውን ማእከላይን፣ ፕራይመሪ ኤንድ ኢንተርሚዲየት ሌቨል ዝበሃል ኣሎ። ሕጂ ኣብዛ መባእታ ዝበልናያ እቲ ሰብ ማእከላይ ደረጃ ዝበፅሐ ወይ ዘቋረፀ፣ ኣብ ኢንተርሚዲየት ኣብቲ ማእከላይ ንብሎ ግን ማእከላይ ደረጃ ዝወደአ ወይ ድማ ዘቋረፀ ማለት እዩ። ግን ክውድእ ክእል ኣለዎ ማለት እዩ፣ ወይ ልዕሊኡ። ስለዚ ትሕቲኡ ሲ ኣብኡስ ኣይሳተፍን እዩ፣ ኣይፍቀደሉን እዩ ማለት እዩ። ስለዚ ነዚኦም ሲ እቲ ዕድመ በዝሕ ዓብዩ ስለ ዘለዉ፣ ንስራሕ እውን ይቀራረቡ ስለ ዘለዉ፣ እቲ ትምህርቲ ኣገዳስነቱ ስለ ተረኣየ ብደረጃ ናይ ትምህርቶም ፈልይዎ ኣሎ ማለት እዩ። ሕራይ፣ እቲ ዝበልካዮ እዚ ናይ ግዜ ናይ ስልጠናታት ይፈላለ እዩ። ሕጂ ሓደ ዓይነት ትምህርቲ ዘምህራስ ብክራሽ ፕሮግራም ከምዚ ፀቂጥና ክንድዚ ንህብ ኢና ዝብላ ንርኢ ኢና። እዚ ክሳብ ክንደይ እዩ ብቕዓት የረጋግፃ ኣለዋ ክንብል ንኽእል? ንኣብነት ናይ 3 ወርሒ ኣብ ወርሒ ወይ ኣብ ወርሒ ፈረቓን ናብ 2 ወርሒ ንውድኦ ዝብላ ንሰምዕ ኢና። ገለገለ ትካላት ኣብዚ ናይ ኮምፒውተር ንኣብነት ክኸውን ይኽእል። እዚ ክሳብ ክንደይ ትቆፃፀርዎ መምህር? ምክንያቱ ነፍሲ ወከፍ ትካል ተምሃሮ ምስ መዝገበት ብክልተ ቅዳሕ ኣዳልያ ናብ ዞባና ተምፅኦ ማለት እዩ። እተን ክልተ ቅዳሕ እቲ ዝምልከቶ ሱፐርቫይዘር ይፍርመለን። እታ ሓንቲ ናብቲ በዓል ትካል ትምለስ፣ እታ ሓንቲ ድማ ኣብ ፋይል መዝገብ ናይ ዞባ ማእከል ትቕመጥ ማለት እዩ። ሕጂ ዕለት ምጅማር ኣብኡ ኣሎ። ዕለት ምፍፃም ድማ እቲ ሰርቲፊኬት ንኽፍረም ምስ መፀ ነረጋግፅ ማለት እዩ። ስለዚ ኣነ ብከምኡ ዝረኸብክዎ ዳርጋ ዋላ ከምኡ ናይ ሰማዕናን በርታ ግዜ ሲ 3 ወርሒ እንተኮይና 3 ወርሒ እምበር ብሓደ ወርሒ ገለስ ክውዳእስ ኣይክእላን እየን። ስለዚስ ክራሽ ፕሮግራም ዝበሃል ሲ የለን፣ ፀቂጥካ? ዳርጋ ኣነስ ኣይረኸብኳን እዚኣ፣ ኣይጋጥመትናን። ንሕና ድማ ነቲ ናይ ግዜ ክስታይ ሲ እቲ ጋግ ንሕልዎ ኢና። ምክንያቱ ሲ ድሕሪ ዘይኣኺላ፣ 3 ወርሒ ድሕሪ ዘይኣኺላ፣ ዓመት ድሕሪ ዘይኣኺላ፣ 2 ዓመት ድሕሪ ዘይኣኺሉ ንሪኦ ኢና። ወላ እታ ምስክር ወረቐቶም ካብ ክሳብ ዝብል ኣለዋ፣ ዕለት መጀመርን መወዳእታን። ስለዚ ሲ ንቆፃፀሮ እየ ዝብል ኣነ። ሕራይ፣ ፅቡቅ መምህር ሃይለ ስላሴ። ስለዚ ብቕዓተን ብኸመይ ይግምገማ ክንሪአን ከለና እዘን 44 ሞያዊ ስልጠናታት ዝህባ ትካላት? ማለት ደረጃታት ኣለዎን ዶ? ሕጂ እቲ ትምህርቲ ዝወሃብ መብዛሕትኡ ፕራክቲካል እዩ፣ ዳርጋ 70 ካብ ሚእቲ። እቲ ቲዮሪ ድማ ክልሰ ሓሳብ ንብሎ 30 ካብ ሚእቲ ገለ ወይ ትሕቲ እዩ ማለት እዩ። ስለዚ ኣብ ተግባር ሲ ትሪኦም ኢኻ ብዙሕ ግዜ። ብፍላይ ሕጂ ናይ ምድላው መግቢ ዋላ እዚ ስፌትን ቅድናን ክንርኢ ከለና ዴሞንስትሬሽን ዝበሃል ኣሎ፣ ንዕደም ንርኢ ኢና፣ ዋላ ፕራክቲስ ክሰርሑ ከለዉ ነስተብህል ኢና፣ ንርኢ ኢና። ስለዚ ስቡእታት እናረኣኻ፣ ክሰርሑ እናረኣኻ፣ እቲ ብቕዓቶም ሲ ከተረጋግፅ ትኽእል ኢኻ። ሕራይ መምህር፣ ብፍላይ እቲ ሚኒስትሪ ትምህርቲ ዞባ ማእከል ዝህቦ ናይ ፔዳጎጂ ወይ ናይ ስነ ምህርና ነዘን ትካላት እዚአን ኣብ ሞያዊ ስልጠናታት ተዋፊረን ኣለዋ ማለት እዩ። ብፍላይ ኣብቲ ናይ መምህራን ብቕዓተን ሓደ ብኸመይ ይግምገም? ሚኒስትሪ ትምህርቲ ዞባ ማእከል ከ ክሳብ ክንደይ ሓገዛት ኣብ ናይ ስነ ምህርና ስልጠናታት ድበን ማለት እዩ? እቶም መማህራን ኣብዚአን ዝምደቡ መብዛሕትኦም ኣብ ትርፊ ግዜኦም ዝሳተፉ እዮም። እቲ ትምህርቲ ግን ኣለዎም። እዚ ናህና ኣሃዱ ሕጂ መብዛሕትኡ ግዜ ክከታተል ከሎ ብዝያዳ ዘይወግዓዊ ይኹን እምበር ሞያዊ ደገፍ ይህብ እዩ። ክሳብ ሕጂ ብዕሊ ዓብዪ ክስታይ ተዋህበ የለን፣ ግን ቅድሚ ሕጂ ኣብ ደቀ ምሓረ እዚ ቤት ፅሕፈት ናይ ጨንፈር ትምህርቲ ናይ ሚኒስትሪ ትምህርቲ ዘሎ ናይ ሞያን ቴክኒክን ዓዲሙ ኩሉ ከምዚ መምርሒታት እዩ ዋላ ስልጠናታት ሂብ እዩ። ነዊሕ ጌራ እምበር ሂብ እዩ። ድሕሪ ሕጂ እውን ዝወሃበሉ መገዲ ሲ ክድለ ክኽእል እዩ። ሓራይ መምህር፣ ማለት እዘን ትካላት እዚአን ንኸዓብያ ከ እንታይ ዝሕሰብ ኣሎ በዚ ጨንፈር ሚኒስትሪ ትምህርቲ ዞባ ማእከል ማለት እዩ? ኣብ መጻኢ ሲ የበርክታ ኣለዋ ክሳብ 5362 ተምሃሮ እውን ሒዘን ንብል ኣለና እሞ፣ ስለዚ ኣብ ዕቤተን ወይ እውን ኣብ ምስፍሐን እንታይ ዝሕሰብ መደባት ኣሎ? ብፍላይ ኣብዚ ክልተ ዓመት ዝሕታለ እውን ተራእዩ ድዩ ብኣተን ዝዓፅዋ ዝድስክላ ገለ እውን ተረኺበን እየን። ሕጂ እቲ ዓቕሚ ናይ ምጉዳል ድዩ፣ ሰልጠንቲ ምስኣን፣ ክብሪ ክራይ ገዛ፣ ስእነት ናይ መቀያየሪ ኣቑሑት፣ ካብ ደገ ጠሊብካ ንምምፃእ ግምታት እዚታት ንሕና እውን ኣብቲ ፀብፃብና ከም ለበዋ ነቕርቦ ኢና ምድግጋፍ ክግበረለን። ስለዚ እዚታት ፀገማት እዚ እንድሕር ተፈቲሑለን፣ ፅቡቕ ተበራቢረን ኣበርክቶአን ከሕይላ ክእላ እየን። ከምኡ ይብል። ብፍላይ እቲ ናይ መምህር ሃይለ ስላሴ ብፍላይ ኣብ ሓደ ንኡስ ዞባ እንዴን ተጠርኒፈን ዘለዋ። እዚ ብፍላይ ንስኹም ኢኹም ካብ ፍቓድ ትቡ መወዳእታ። ስለዚ ነዚ ከ እንታይ ትሓስብሉ ማለት እዩ በዚ ኣጋጣሚ እዚ? ዝሓታ እንድሕር መፂአን ንሕና ነተባብዕ ኢና። ካብ ዝተፈላለየ ቦታ ካብዚ ካልእ ማለት እዩ። ወላ ገጠር እውን ኣብ ካልእ ንኡስ ዞባ ስለምንታይ ዓዲ ጓዕዳድ፣ ፃዕዳ ክርስትያን፣ ዋላ ሰረጀቓ ዘይከውን ድሕሪ ዘማልኡ ኮይኖም ነቲ ዝድለ መሳለጥያ ትሕተ ቅርፂ ናይቲ ገዛ፣ መምሃራን ከቕርቡ እንድሕሪ ኮይኖም፣ ዘሎ መሳርሒታት ናይቲ ትምህርቲ ከቕርብ እንድሕሪ ተኻኢሉ ዘይፍቀደሉ ምኽንያት የለን። ግን ኣይቀረበን። ዋላ ብዛ ናይ ኣስመራ ዘይንሪኣ ሕጂ ኣኽርያን ዕዳጋ ሓሙስን ሲ ሓንቲ ጥራይ ኣለዎን። ሰልፊ እንታይ እየን ብፍላይ እተን ሓንቲ ንብለን ዘለና እንታይ ዓይነት ትምህርቲ እየን? ሕጂ እዛ ናይ ኣኽርያ ክስታይ እያ፣ እዚኣ ናይ ምድላው ምግቢ እያ። እወ፣ መብራህቲ ትብል፣ እወ። ኣብ ዕዳጋ ሓሙስ ከ? እወ፣ ክስታይ ናይ መድህን ትብል ናይ ምድላው ምግቢ እያ። እሳ እውን ምድላው ምግቢ እያ። እዚኣ ዕዳጋ ሓሙስ ኣላ፣ ኣብዚ ጥቓ እንዳ ኣውቶቡሳት ዘሎ። እምበር እንድሕሪ ሓቲተን ስለምንታይ ኣብ ካልእ ቦታ ዘይኮነ ዝኾነ ኩርናዕ ናይ ኣስመራ፣ ምኽንያቱ ነቲ ተምሃራይ እውን ክቐርቦ ይኽእል፣ መጓዓዝያ ከድሕን ይኽእል፣ ናብ ገዝኡ ሸዓ ክምለስ ይኽእል፣ ስድርኡ ክኣሊ ይኽእል። ስለዚ ሲ ዝድገፍ እዩ፣ ግን ዝጠልብ ወይ ድማ ዝሓትት ኣውፋሪ ኣይትረኽበን ጥራይ። ሕራይ መምህር ሃይለ ስላሴ ገብረ የሱስ፣ ምናልባት ኣብ መወዳእታ ማለት እተን ዝነበራ ሕቶታት ኣነ ወዲኤ ኣለኹ። በዚ ኣጋጣሚ እዚ ምናልባት ተመሓላልፎ መልእኽቲ ነዘን ሞያዊ ስልጠናታት ኣብ ግምት ኣእቲኻ ማለት እዩ፣ ነቶም ዝስልጥኑ እውን ተምሃሮ ኣብ ግምት ኣእቲኻ ትቦ መልእኽቲ ወይ ሓበሬታ ኣሎ? እወ፣ ምስቲ ዘለዎም ኩሉ ፀገማት ኣብ ግምት ኣእቲኻ፣ ተስፋ ብዘይምቑራፅ ኣገልግሎተን ብግቡእ ከካይዳ ከም ዘለወን፣ እቲ ዝድለ ትምህርቲ ከተሓላልፋ ከም ዘለወን፣ ሰልጠንቲ እውን ብሙያ ዓጢቖም ግቡኦም ከማልኡ፣ ሙያ ሰኒቖም ነብሶም ከመሓይሹ ግንታት እድግፍ ማለት እዩ። መምህር ሃይለ ስላሴ ገብረ የሱስ፣ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ናይ ብሕቲ ሞያዊ ስልጠናታት፣ ስለቲ ኣብ ስቱድዮና መጺኻ ዝሃብካና ሓበሬታ ብስመይ ምስ ተዓዘብትን የመስግነካ። ቀንለይ፣ ቀንለይ። Thank you። ባርከ ዝኸበርኩም ተዓዘብትን ሎሚ ዘዳለናዮ መደብ ጉዳይ ኣብ ዘተ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ቅነ።